ሰላም ሰላም ክቡራት ተኸታተልቲ ናይዛ ቻነል፣ ከመይ ቀኒኹም? ከመይ ኣለኹም? ሳባ ሕጂ ከዓ ብሓዳሽ ቪድዮ መፂእኩም ኣለኹ። ናይ ሎማዓንቲ ቪድዮ ከዓ ከመይ ገይረ ጥዕምቲ ጥብሲ ናይ ደርሆ ከም ዘዳሉ እተርኢ ቪድዮ እያ። ቅመማት፣ ዓይነት ቅመማት ይጥቀም ከርእየኩም እየ። ብጣዕሚ ጥዕምቲ እያ፣ ሰሪሕኩም ፈትንዋ ኢኹም። ካልእ ኣብ ጎኑ ከዓ ኣሕምልቲ ገይረሉ ኣለኹ። ክትፈትውዋ ተስፋ እናገበርኩ ናብታ ቪድዮ ክስክረኩም። ሓራይ እምበኣር ካብዚ ቀፂልና ደርሆና ክነዳሉ ኢና። ደርሆ ሓፂበ ኣዳልየ ኣለኹ። ደስ ዝበለኩም ዓይነት ናይታ ደርሆ ክፋል ክትጥቀሙ ትኽእሉ ኢኹም። ኣነ እዚአን ተጠቂመ ኣለኹ። ብድሕሪኡ እቲ ደርሆና ምስ ኣዳለና ከዓ ቅመማት ከነዳሉ ኢና። እዚ ቅመማት እዚ እዩ ነቲ መግብና ከመቅሮን ደይከመቅሮን ማለት እዩ። እዘን ቅመማት ንገብረልና እዚኣ ንሰን እየን ዝውስንኦ። ሓደ ማንካ ሻሂ ዝኸውን ጸሊም በርበረ ተጠቂመ ኣለኹ። ጻዕዳ ሽጉርቲ ከዓ ሓደ ማንካ ጣውላ ዝኸውን ተጠቂመ ኣለኹ። ካልእ ዝተቐመመ ጨው ወይ ከዓ እዚ ድቁስ ገለ ዝበሃል እንድሕር ትፈልጦ ኮይንክን ከምኡ ተጠቂመ ኣለኹ። ንሱ ከዓ ሓደ ማንካን ፈረቓን ሻሂ ዝኸውን ተጠቂመ ኣለኹ። ብድሕሪ ተጠቂመሉ ዘለኹ ከዓ ስሞክድ ፓፕሪካ ድብል ንሱ ተጠቂመ ኣለኹ። እዚ ከዓ ከምዚ በርበረ ግን እቲ ቴስቱ ዝሕል ዝበለ ከምዚ ቃብቃብ ዘይብል ከምኡ ነገር እዩ። ብጣዕሚ ጥዑም እዩ ዝገብሮ ነቲ ጥብሲ። ከለሩ ከዓ ብጣዕሚ ጽቡቅ ክኸውን እዩ ዝገብሮ። ስለዚ ይፈትዎ እየ ካብ በርበረ ምጥቃም። እዚ ብጣዕሚ ደስ ዝብለኒ ኣነ ክጥቀም ከለኹ ማለት እዩ። እዚ ከዓ ሓደ ማንካ ዝኸውን ተጠቂመ ኣለኹ፣ ሓደ ማንካ ጣውላ ዝኸውን ተጠቂመ ኣለኹ። ኣብ መወዳእታ ተጠቂመሉ ዘለኹ ናይ ፐርሰሜሎ፣ ሰዴኖ ኤንድ ኣዝማሪኖ ሰለስቲኡ ዝተሓዋዊሱ ዝተጣሕነ ቀመማት እየ ተጠቂመ ዘለኹ። ንሰን ከዓ ቁሩብ ማንካ ሻሂ ዝኸውን ተጠቂመ ኣለኹ። ደስ ዝበለክን ዓቐን ክትጥቀማ ትኽእላ ኢኽን፣ ክተውሕዳሉ ወይ ከዓ ክተጉድላሉ ትኽእላ ኢኽን። ሞር ጻዕዳ ሽጉርቲ ኣነ ከብዝሓሉ ከለኹ ደስ ብለኒ፣ ከምኡ ስለ ዝፈቱ እየ መስለኒ። ኤንድ ጻዕዳ ሽጉርቲ ከዓ ከምቲ ሓድሽ ቀርዲና ንገብሮ ጻዕዳ ሽጉርቲ ይኮን ኣብ ኣፍና ዝጸንሕ ወይ ከዓ ኣብ ኣፍና ዋላ በሊዕናዮ ዘይከይድ ከምኡ ዓይነት ኣይኮነን እዚ ፓውደር ዝኾነ። ስለዚ ዋላ ተብዛሕክናሉ ብዙሕ ኣሸጋሪ ኣይኮነን ነተን ጻዕዳ ሽጉርቲ ብዙሕ ዘይትፈትዋ ማለት እዩ። ነቲ ፀብሒ ግን ብጣዕሚ እዩ ጥዑም ዝገብሮ ኣነ ስለ ዝፈትዎ ይመስለኒ። ነዚ ቅመማታይ ምስ ሓወስክዎ ከዓ ዘይቲ ከዓ ቁሩብተይ ከዳሉ እየ ማለት እዩ። እዚ ኦሊቭ ኦይል ተጠቂመ ኣለኹ ንእሽተይ። እቲ ደርሆ ናቱ ቅብኣት ኣለዎ ግን ንእሽተይ መተሓዋወሲ ነቲ ቅመማተይ ዝኸውን ከዳሉ እየ ማለት እዩ። እቲ ቅመማተይ ገይረዮ ኣለኹ። ግድን ኩሉ ክትገብርኦ ማለት ኣይኮነን። ደስ ዝበለክን ዓቐን ጌርክን ካልእ ክትገብሮ ከለኹም ክተትርፍኦ ትኽእላ ኢኽን እቲ ዘዳለኽንኦ ዓይነት ቀመማት ማለት እዩ። ነቲ ቀመማተይ ገይረ ከዓ ጽቡቅ ገይረ ሕውስውስ ኣቢለዮ ኣለኹ ክሳብ ውሽጡ ዝኣቱ። ነቲ ቆርበቱ ሓፍ እንዳበልኩ ነይረ ቅድሚ ሕጂ ነቲ ቆርበት ቀሊጠ እየ ዝጠብሶ ነይረ፣ ግን ብቆርበት ምስ ፈተንክዎ፣ መብዛሕትኡ ሰብ ብከምኡ ክሰርሖ ምስ ረኣኹ ብቆርበት ምስ ፈተንክዎ ብጣዕሚ ጽቡቅ እቲ ከለርዎ ከዓ ሕርር ኢሉ ዝወፅእ ከዓ እቲ ቆርበት ክህሉ ከሎ እዩ። ዳሕራይ ምስ ተጠብሰ እንድሕር ዘይትፈትዎ ኮንክን እውን ክትቀልዮ ትኽእላ ኢኽን ነቲ ቆርበት። ስለዚ ምስ ቆርበት ተሰራሕክንኦ ተመራፂ እዩ ኢለ ሪኮመንድ ይገብረክን ማለት እዩ። ነዚ ምስ ሓዋወስክዎ ከዓ ብፌስታል ገይረ ክሽፍኖ እየ። ሸፊነ ከዓ ከፅንሖ እየ ንቁሩብ ሰዓታት ከፅንሖ እየ። ዋላ ኣብ ፍሪጅ ተሕዲርክንኦ እንድሕር ግዜ ኣለክን ከዓ ዝበለፀ ነቲ ቀመማት ክወሃሃድ ማእታን። እንድሕር ግዜ ዘይብልክን ግን ንእሽተይ ግዜ ሂብክን ክትገብሮ ትኽእላ ኢኽን፣ ወይ ከዓ እንድሕር ንእሽተይ ሰዓታት ዝኸውን ግዜ ሃብኦ ኢኽን ሽፍን ኣቢልክን። ሞር እንድሕር ተሃዊክን ግን እቲ ቀመማት ጥዑም ስለ ዝኾነ ከም ዝበልኩን እቲ በርበረ ስለ ዘየቃፅል ኣብኡ ከለኽን እውን ክትገብርኦ ትኽእላ ኢኽን። ኣነ ከምኡ ፈቲነ ይፈልጥ እየ። ከምቲ ኮነ እቲ ጣዕሙ ግን ጥዑም እዩ ዝመፅእ፣ ወላ ሓንቲ ሽግር የብሉን ማለት እዩ። ሲሊኮን ማት ዝበሃል ከምኡ እየ ተጠቂመ ዘለኹ። ጸሊም ትሪኦ ዘለኽን ንኸየትሕዘለይ ወይ ከዓ ነቲ ቢያቲ ነቲ ሸሓኒ መከላኸሊ ዝኸውን ነቲ ሓፅቦ ከዓ እዩ ዝኸውን። ከምኡ እየ ተጠቂመ ዘለኹ። ወይ ከዓ ወረቐት እውን ኣሎ ዩዝ ኤንድ ትሮው ትጥቀመሉ ተጠቂምካ ሽዑ ትጉሕፎ ኣሎ። እዚ ግን እንዳሓፀብካ ትጥቀመሉ BFA ፍሪ ገለ ዝብል ኣሎ። ከምኡ ተገዚእክን ከዓ ናይስ ማለት እዩ። ንኩሉ ሻዕ ክትጥቀማሉ ተደሊኽን ማለት እዩ። እቲ ደርሆና እንዳበሰለ ከሎ ከዓ ኣሕምልቲ ከነዳሉ ኢና ማለት እዩ። ሕራይ እምበኣር ኣብዚኣ ከዓ ፎሰልያ ኣዳልየ ኣለኹ ወይ ከዓ እዚ ግሪን ቢንስ ዝብል ሓፂበ ቆሪፀ ኩሉ ኣዳልዮም ኣለኹ። ዳሕራይ ንእሽተይ ኣብ ማይ ውዑይ ከፍልሖ እየ ማለት እዩ። እዚ እንታይ ይጠቕሞ? ነቲ ከለሩ ናይስ ዝኸውን ግሪን ዓይነት ዝኸውን፣ ካልእ ከዓ ፎስ ይብለና። ክንጠብሶ ከለና ከዓ ቀልጢፉ ይብለና፣ ይወሃሃደና ማለት እዩ። ኣብዚ ማይ ከሎ ከዓ ቁሩብ ጨው ክገብረሉ እየ፣ ነቲ ናቱ መቐረት፣ ነቲ ናቱ ቴስት ማዕታን ፅቡቅ ክኾነለይ ማለት እዩ። እዚ ፈሊሑ ምስ ወደአ ኣብቲ ባዴላይ እንታይ ክገብር እየ? ንእሽተይ ጠስሚ ክገብር እየ። ኣንሳልትድ ባተር ድብል ዘለክን ዓይነት ክትጥቀማ ትኽእላ ኢኽን። ንእሽተይ ባተር ተጠቂመ ኣለኹ። ፃዕዳ ሽጉርቲ ከዓ ንእሽተይ ገይረ። ነዚኣ ከዓ ከውርዳ እየ፣ ወላ ሓንቲ ኣይትወስደለይን እያ። ኦልሬዲ ስለ ንእሽተይ ኣፍሊሐዮ ወይ ከዓ ኣፍኪሰዮ ስለ ዝነበርኩ ግዜ ኣይትወስደለይን እያ ማለት እዩ። እታ ችክነይ ከዓ በሲላ ወዲኣ መፂኣ ኣላ ማለት እዩ። እዚ መስል ችክን ናብቲ መቐረብየይ ከስግሮ እየ። ከምዚኣ ገይረ ከዓ ኣስጊረየን ኣለኹ። ችክን ጌርና፣ ፎሰልያ ጌርና፣ ብድሕሪኡ ከዓ እዚ ሕሙስ ዝበሃል ኣብ ጎኒ ጌርና ከም ደስ በለና ዓይነት ጌርና ከዓ ክንበልዖ ንኽእል ኢና ማለት እዩ። ከምዚኣ ገይረ ኣዳልየ ኣለኹ። ፈቲኽና ክትኮና ከዓ ተስፋ እንዳገበርኩ ኣብ ካልእ ቪድዮ ክሳብ ንራኸብ ከዓ ሰሰናዩ ንዓኽን።